ኣብ ዞባ ደቡባ ቀይሕ ባሕሪ ነበርቲ ዱዝ ሳላ ዝተዋደደሎም ፕሮጀክት ፅሩይ ስተማይ ዝነበሮም ፀገም ተቃሊሉ መስተርሆ ከም ዝረኸቡ ሓቢሮም ካብ ነበርቲ ወይዘሮ ሳይሳኒን መሓመድን ዓይሻ ኣሕመድን ነኤሪና ብዝሃብዎ ሓበሬታ ቅድሚ ሕጂ ማይ ንምጉራት 6 ሰዓታት ብእግረን ይጓዓዛ ከም ዝነበራ ዝረኽብኦ ማይ ድማ ውሑድ ኣብ ርእሲ ምዃኑ ፅሬቱ ዝተሓለወ እውን ስለ ዘይነበረ ጥዕናዊ ፀገማት የስዕበሎም ከም ዝነበረ ብምብራህ ዘመናዊ ፕሮጀክት ማይ ምስተዋደደሎም ግና ዕለታዊ መነባብሮአን ብቐሊሉ ከሰላስላን ሂወተን ብስሩዕ ክመርሓን ከም ዝኽኣል ኣረድን ኣቶ መሓመድ ዓልን ኣቶ ዓሊ ሙሳን ብወገኖም ዝተዋደደሎም ፕሮጀክት ፅሩይ ስተማይ ካብ ሃልክን ድኻምን ከም ዘድሓኖምን ፅሬቱ ዝተሓለወ ማይ ክሰትዩ ከም ዝበቕዖን ብምግላፅ ንነዊሕ እዋን ምእንቲ ከገልግሎም ግቡእ ኣጠቃቅማን ከዘውትሩን ክከናኸንዎን ምዃኖም ኣረጋጊፆም እቶም ነበርቲ ኣብ መወዳእታ ደቆም ኣብ ቀረባ ናይ ትምህርቲ ዕድል ምእንቲ ክረኽቡ ብዓቕሞም ቤት ትምህርቲ ከም ዝሰርሑ ብምምልካት ኣብ ዓመተ ትምህርቲ 2012-2013 ብሚኒስትሪ ትምህርቲ መምሃራን ተመዲቦምሎም ደቆም ብቀረባ ክምህሩ ተስፍዋት ምዃኖም ገሊፆም ኣብ ምዞባ ማእከል ደንካልያ ምምሕዳር ከባቢ ማብራህ እቲ ደኮነት ዱድ ካብ ዓሰብ ምሸነኽ ሰሜናዊ ምዕራብ ኣስታት 240 ኪሎ ሜትር ርሒቓ ትርከብ